ዝሰትየሉ ባር መጋርሒ ሌላና። ናብታ በይነይ ዝነበርኩላ ጣውላ ቅርብ ኢላ ምሳይ ኮፍ ክትብል ፍቓድ ምስ ሓተተትኒ፣ ኢደይ ናብቲ ሰብ ዘይነበሮ መንበር ብምምልካት፣ "ንበሪ" በልክዋ። ድሕርዚ ንሰዓታት ዝኣክል ኣብ መንጎና ዕላል ኣይነበረን። ብባህረይ ብዙሕ ምዝራብ ዝፈቱ ኣይኮንኩን። ኣሰታትያ ግና ንኽዛረብ ክደፋፍኣኒ ጀሚሩ። ኣረቂ እያ ትሰቲ ነይራ። ነታ ብብኬሪ ናብ ኣፋ ከተልዕላን ፍርቃ ሰትያ ከተውርዳን ግዜ ወሰደላ ኣይነበረን። ኣረቂ ካብ ህጻንነተይ ጀሚረ ዝጸልኦ ዓይነት መስተ ብምዃኑ ድማ ከመይ ገይራ ትሰትዮላ እሞ ኸኣ በዚ ቅልጣፈ ኣዝዩ ደንጸወኒ። እታ ኣሳሳይት ናብ ጣውላና ምምላስ ምስ ኣብዝሐት ንዋዛ፣ "ብጥርሙዝ ኣብ ምእዛዝ ኣይምሓሸክን?" በልክዋ ፍሽኽ ኢለ። እቲ ሽዑ ዘርኣየትኒ ፍሽኽታ ነቲ ደብዛዝ ብርሃን እቲ ባር ክዓግቶ ዘይከኣለ መልክዓ መሊሱ ደሚቑ ነበረ። "ሓቅኻ ኢኻ፣ ግና ኣብ ኣስመራ ብዳብል ጥራይ ስለ ዝኾነ ኣቃርሓኹም ጥርሙዝ ምእዛዝ ልሙድ ኣይኮነን" ኢላ ምስ መለሰትለይ፣ ጓል ኣስመራ ዘይምዃና ብምግማት፣ "ካበይ ዲኺ መጺኺ?" በልክዋ ብምግራም። "ኣረቂ ብፍርቂ ኪሎ ዝሽየጠሉ ቦታ" በለትኒ ካዕካዕ ኢላ ናብ ዓይኒ ምድሪ ብምምራሕ። ብመልሳ እናተደነቁ ክሳብ እትምለስ ነቲ ዝሃበትኒ ሕንቅል ሕንቅሊተይ ንምምላስ ናብ ኣእምሮይ ከበራብሮ ጀመርኩ። ከምኡ ዓይነት ኣሻይጣ ኣረቂ ኣብ ጋሽ ባርካ ብምዃኑ ይፈልጥ እየ። ግና ኣበየነይቲ ከተማ ክትከውን ትኽእል? ካብ ባረንቱ ወይ ድማ ተሰነይ ኣይትሓልፍን እያ ብዝብል ግምት ኣቐዲመ ነታ ዕምርቲ ከተማ ጋሽ ባርካ ብምምራጽ፣ "ካብ ተሰነይ ኢኺ ምሽ?" በልክዋ፣ ገጢመ ክብ ዝዓይነቱ ኣጣምታ እናጠመትክዋ። "ኖ፣ ካብ መላእ ጋሽ ባርካ እምበር" በለትኒ ደጊማ እናሰሓቐት። ብድሕሪ እዚ ብኹልንትናኣ ስለ ዝተሰሓብኩ ነቲ ዕላል ክቋረጽ ኣይደለኹን። ኣብ መንጎ ዝን ስለ ዝበለት ግና ነቲ ስቕታኣ ከይናዋሕ ብምስጋእ፣ "ኣጋውላኺ ግን ጓል ኣስመራ ኢኺ ትመስሊ" በልክዋ ዕላልና ንቐጽል ብዝዓይነቱ ሕቶ። "ጓል ኣስመራ እንተበልኻኸ?" በለትኒ ነታ ብኬርኣ ዝነበረ ተረፍ ኣረቂ ግስም እናበለት። ብድሕሪ እዚ ኣብ መንጎና ነዊሕ ዝበለ ስቕታ እዩ ነጊሱ። ሕቶይ ኣብ ባሕሪ ሓሳባት ዘጥሓላ እያ ትመስል። ኣነ እውን ንስቕታኣ ብምኽባር ኣብ ባዕላዊ ትንተና ክኣቱ መሪጸ። ኣብ መፋርቕ ዒስራታት ዝነበረት ምልክዕቲ መንእሰይ እያ። ዘኽታም ደኣ ኮይና ካብ ተወሊዳትሉ ዝዓበየት ኣስመራ ናብ ጋሽ ባርካ ክትወርድ ዝመረጸት፣ ዋላ ምስ ስድራኣ እያ ናብኡ ከይዳ። ኣብዚ እዋን ብኸምዚ ዓይነት ኣገባብ ናብ ባር ኣትያ ብብዝሒ እትሰቲ ጓል ሄዋን ካብ ስድራኣ ዝተነጸለት፣ ፍቕሪ ዝበደላ ወይ ድማ ብሰለፋ እትሓድር ክትከውን ትኽእል። ንሳ ግና ካልእ ይትረፍ ብጽቡቕ ዝዓበየት እያ ትመስል። ግደ ሓቂ ስቕታኣ ከኽብር ኢለ እምበር ዛንታኣ ክፈልጥሲ ኣዝየ ተሃንጥየ ነይረ። "ጽምዋ እምበር ቀቲልክና፣ ምዝራብ እንተ ኣቢኺ ካብ ጣውላይ ክሰጎኪ እየ" በልክዋ ብዋዛ። "ንዓባ ግደፍ፣ ዋና እዚ ባር ደኣ ካባይ ንላዕሊ ንዓኻ እምበር ክሰጎካ። ምሉእ ምሸት ክልተ ጥርሙዝ ጥራይ ኣዚዝካስ ከመይ ጌርካ ምሳይ ክትወዳደር?" በለትኒ ብመልሳ ባዕላ ቀዲማት እናሰሓቐት። ብድሕሪ እዚ ዕላልና ብዛዕባ መስተ መን ዝያዳ ይሰቲ ኣወዳት ዶ ኣዋልድ ስለ ዝተቐየረ ከይተፈለጠና ሰዓታት ተዓዚሩ። ከሳልያ እኳ እንተዘይከኣልኩ ዘይኣመለይ ግና ክሳብ ሸውዓተ ቢራ ሰትየ እየ። ክልተ ወይ ሰለስተ ጥራይ ሰትየ ናይ ምኻድ ባህሪ ከም ዘለኒ እትፈልጥ ኣሳሳይት በዚ ሓድሽ ባህረይ ብምግራም፣ "እንታይ ደኣ ምስዛ ቆንጆ ክትሓድር ሓይሊ እንተኾነካ ዲኻ መስተ ኣብዚሕኻ?" ኢላ ምስ ተዋዘየትኒ ኣብ ሓሳበይ ዘይነበረ ምስኣ ናይ ምሕዳር ድልየት ከሕድር ጀሚረ። ካብቲ ባር ምስ ወጻና፣ "እሞ ጓል ጋሽ ባርካ ወይ ኣሕድርና ወይ ድማ ከነሕድረኪ" በልክዋ ምስኣ ናይ ምሕዳር ድልየት ከም ዘለኒ ኣምሲለ ብምግላጽ። "ተረዲእካ ኣለኹ፣ ግና ነናህና ሓሳብ ምሽ ከፊልና ረሲዕኻዮ ዲኻ?" ምስ በለትኒ ኣበሃህላኣ ስለ ዘይተረድኣኒ፣ "ኣቢኽኒ እምበር ነቲ ሕሳብ እኮ ባዕለይ ክረግጾ ወሲነ ነይረ እየ" በልክዋ ረሲዕዮ ዲኺ ብዝዓይነቱ ኣጣምታ እናጠመትክዋ። "ከምኡ ኣይኮነን፣ ኣይተረድኣኽንን። ከምዘን ሓውለይቶ እንተዝኸውን ነይረስ ነቲ ሕሳብ ክትከፍሎ ምሓደግኩኻ ነይረ ማለተይ እየ" ኢላ ምስ መለሰትለይ ኣበሃህላኣ ስለ ዝተረድኣኒ ብኣገባብ መልሳ ተገሪመ መሊሰ ንብልሓታ ኣድኒቐ። "ክሳብ ሕጂ ግን ስምኪ ኣይነገርክንን። ሴም ይበሃል" በልክዋ ንኽንላለ ኣቐዲመ ስመይ ብምንጋር። "ምሉእ ምሸት ብሓደ ኣምሲና እዚ ኩሉ ኣዕሊልናስ ሕጂ ኸ ከም ብሓድሽ ክንላለ ደሊኻ?" ብምባል ካልእ ኣገራሚ መልሲ ሂባትኒ። "ኖ፣ ብምንታይ ከም ዝጽውዓኪ እምበር ሓርቢትኒ። ጓል ጋሽ ባርካ ከቢለኪ ኣስሊ ጓል ኣስመራ እየ ኢልክኒ። ስለዚ መን ኢለ ክጽውዓኪ?" ካዕካዕ እናበለት ንላለ ናይ ሰናይት ኣሚነ ደርፊ ክትደርፍ ጀሚራ። መመሊሰ እየ ዘድንቓ ነይረ። ቅድሚ ሕጂ ኣብ መስተ ይኹን ኣብ ካልእ ዝተራኸብኩወን ኣዋልድ ከምዚኣ ገይራ ሰሓቢ ዕላላ ኣይነበራን። ሓንቲ ቢራ ምስ ወድኣ ምስታ ካልኣይቲ እየን ምስትምሳልን ብብኽያት ዝጅምራ። እዚኣ ግን መመሊሳ ተነቓቕሕን ፍስህስህ ትብል ነይራ። እናዓለለት ከም ልምዲ ኣካላት መተዓልልታ ናይ ምትሓዝ ባህሪ ስለ ዘለዋ ፈቃር ምዃና ክግምት ክኢለ። ራኪ ዋላ በለኒ። እንታይ ደኣ ነዛ ዋላ ወሲኽላ? ሓቀኛ ስምኪ ዶ ኣይኮነን እዩ? ሓቀኛ ሰብ እምበር ሓቀኛ ስም የለን። ስም እኮ መፍለዪ እዩ። ከመይ ማለት እዩ? ከመይ ዶ? ንስኻ ራኪ በለኒ፣ ካልእ ራሄል ይበለኒ፣ ካልእ እውን ዋላ ጀኒፈር ይበለኒ፣ ካብቲ ሓቀኛ መንነተይ ዘምጽኦ ለውጢ የለን። ንኸልብኻ ራምቦ፣ ንድሙኻ ሻሹ ኢልካ ስም እንተሃብካዮም እኮ ካብቶም ኣስማት ዘይብሎም ኣኽላባት ደማሙ ዝፍለ የብሎምን። ስለዚ ንስኻ ራኪ ኢልካ ጸውዓኒ፣ ኣጋጣሚ ካልእ ሰብ እውን ሄለን እንተበለኒ ከይትግረም። ኢላ ደጊማ ነቲ ኣእዛነይ ለሚድዎ ክናፍቖ ዝጀመረ ድምጻ ሰሓቕ ኣስምዐትኒ። ጣጣ ዘለኪ ትመስልኒ ኢኺ። ጣጣ ዘይብሉ ሰብ እሞ የለን። ኣነ ኩሉ ጣጣይ ስለ ዘሕለፍኩ እየ ቀሲነ ዘለኹ። ንስኻ እውን ጣጣ ከም ዘሕለፍካ ከማይ ክትከውን ኢኻ። ከመይ ማለትኪ እዩ? ልክዕ ከምዛ ነፍሰ ጾር ቅድሚ ምሕራሳ ትጭነቕ፣ ምስ ኣሕረሰት ድማ ሩፍታ ዝስምዓ፣ ኣነ ኸኣ ነቲ ዘጨንቐኒ ዝነበረ ሽግር ዲኻ ትብሎ ዋላ ጾር ኣሕሊፈ እየ። እዚ ትሪኦ ዘለኻ ቅሳነት ድማ ፌክ ዘይኮነስ ዋጋ ዝተኸፍለሉ ሓቀኛ ቅሳነት እዩ። ምስ በለትኒ፣ ነቲ ዘሕለፈቶ ሽግር ንኽፈልጥ ከም ዝደለኹ ንምግላጽ ናብ ገጻ ብሃንቀውታ ጠመትኩ። ኣጣምታይ ግዳ ኣንቢባ፣ "ስም ነብሲ፣ እዘን ዝተናየን ከይሃፋ ዶ ናብ ገሊኡ ንኺድ?" በለትኒ፣ እቲ ማላእና ታክሲ ንምርካብ ናብ ጽርግያ ቀባሕባሕ እንዳበለት። "ራኪ፣ ምስ በዓል መኪና ኢኺ እኮ ዘለኺ" በልክዋ፣ ንመፍትሕ መኪናይ ጨርባሕባሕ እናበልኩ። "ሕጂ ግርም" በለትኒ፣ ብኢዳ ወጢጠ ናብቲ መኪናይ ዘላቶ ቦታ እናወሰድኩዋ። ኣንፈትና ናብ እንዳ ዓይባ ኢና ኔርና። ኣብኡ ቦታ ምስ ሓዝና ድማ ከመይ ገይረ ኣንፈት ዕላልና ናብቲ ክፈልጦ ተሃንጥየ ዝነበርኩ ዛንታኣ ከም ዝልውጦ ከሰላስል ጀሚረ። ራኪ መስተ ጥራይ ዘይኮነ እንኮላይ ምስዕሳዕ እውን እትፈቱ ብምንባራ ዝኣዘዘቶ ኣረቂ ቅድሚ ምስታያ ናብቲ መሳዕስዒ ቦታ ብምውራድ ናይ ልባ ክትስዕስዕ ጀሚራ። ልዕሊ ዓቐን ምስታይ ምስዕሳዕን ክትሕጎስ ስለ ዝደለየት ጥራይ ዘይኮነስ ኣብ ውሽጣ ንዘሎ ወጥሪ ከተህድእ ዝደለየት ኮይኑ እዩ ተሰሚዑኒ። ሰዓታት ይዕዘሩ ብምንባሮም ብርሃን ወጋሕታ ከየርክበኒ ምስኣ ክዕልል ዕድል ተመነኹ። እንተተፈላሊና ካልኣይ ግዜ ክንራኸብ ዘለና ዕድል ጸቢብ ኮይኑ ተሰሚዑኒ። እታ ምስ ራኪ ዘራኸበትና ጣውላ ዳግም ከይተራኽበና ትኽእል እያ። "ኢታ፣ ሳዕስዒት የሐጉሰካ ዶ?" በለትኒ ብድኻም ተሰኒፋ ኣብ ጎነይ ኮፍ ብምባል። "ከመይ? ዘይሰለምካኒ ኢለ እየ" ብምባል ፍሽኽ በለት። ኩሉ ግዜ ንዘረባኣ ቀልጢፈ ቆብ ዘየብሎ ብምዃነይ ከተዘንግዓኒ ከላ ደስ እዩ ዝብላ። "ራኪ፣ ደሮ ነቁ ኮርኪሙና፣ ቁሩብ ዶ ነዕልል?" "ብዛዕባ ምንታይ?" "ብዛዕባ ነብስኺ። ጣጣ ኣሕሊፈ እየ ኢልክኒ ምሽ? እንታይ ዓይነት ጣጣ እዩ ነይሩ?" ምስ በልክዋ፣ እቲ ብሩህ ገጻ ንእለቱ ጸልሚቱ። ክትዝክሮ እንከላ ኣብ ገጻ ዝንበብ ዝነበረ ስምዒት ስምብራቱ ገዲፉ ምህላዉ እዩ ዘነጽረልካ። "ዝኾርዓሉ ነገር ስለ ዘይኮነስ ክዛረበሉ ኣይደልን እየ" በለትኒ ነታ ኣረቂ ብሓደ ግስም እናበለት። ኩሉ ግዜ ባእሳ ምስ ነብሳ ምዃኑ ካብ ኣሳትያ ኢኻ ትርዳእ። "ኩላትና እኮ ዘኹርዕን ዘሕዝን ታሪኽ ኣለና" በልክዋ ከተባብዓ ብምፍታን። "ኣብ ዓውደ ኲናት ጅግንነት ዝፈጸምኩ ሰብ ኣይኮንኩን ብታሪኸይ ክሕበን። ዋላ እኳ ንምንታይ ሕሉፈይ ክትፈልጥ ትጽዕር ኣለኻ ኣይፍለጥ፣ ካብ ምፍላጡ ግን ዘይምፍላጡ ይሕሸካ። ካብ ታሪኸይን ተመኩሮይን ንኻልኦት ክምህርን ካብ ናቶም ክመሃርን ስለ ዝደለኹ እየ፣ ብኻልእ ኣይኮንኩን። ካልእ ከምቲ ኣብ መስተ እውን ቁም ነገር ዘለዎ፣ ሙሉእ ለይቲ ካብ ንሰትን ቀንጠመንጠን ዕላል ነዕልል፣ ዝያዳ ክንፋለጥ ብዛዕባ ነብስና ምዕላል ጸገም ዘለዎ ኮይኑ ኣይስምዓንን" በልክዋ ይቕረታ ብዘሕትት ቃና። ዝን ክትብል ብምጅማራ ነቲ ዕላል ከይቋረጽ፣ "ግና ንምንታይ ኢኺ ካብ ምፍላጡ ዘይምፍላጡ ይሕሸካ ዝበልክኒ?" በልክዋ። "ምኽንያቱ ሕሉፈይ እንተፈሊጥካ ኣብ ልዕለይ ዘለካ ክብሪ ክጎድል እዩ" ምስ በለትኒ፣ ታሪኻ ንምፍላጥ ዝነበረኒ ህንጡይነት መሊሱ ክዓርግ ተረድኣኒ። "ካልእ ናትካ ገዲፍካ ዲኻ ናተይ ክትፈልጥ ህርግ ትብል ዘለኻ?" "እዚኣስ ሓቅኺ። እሞ ዋላ ብናተይ ዘይንጅምር፣ ጣጣይ ከዕልለኪ።" "ኖ፣ ሕጂ ምስ ሰቲናዮ ዘለና ዕቱብ ዓይነት ዕላል ምናልባት ስምዒትና ክቕይሮ ስለ ዝኽእል፣ ማለት ዘሕዝን ዕላል እንተነጊርካኒ ሃንደበት ብኽያት ፊእ ክብለካ እኽእል እየ። ስለዚ ብዛዕባኻ ሓንቲ ነገር ምዕለኒ፣ ኣነ ኸኣ ከማ ሓንቲ እንዳበልና ነቲ ዕላል ክንዕምሮ ይሓይሽ" ምስ በለትኒ ሓሳባ ስለ ዝተረድኣኒ፣ "ግና ኣተሓሳብ ዘይብላ" በልክዋ ኣብ ኢደይ ክትጠቅዕ ብምዕዳም። "ንቡር ፈቲነ ዝተፋታሕኩ እየ" ኢለ ጀሚረላ። "ንቡር ኣይፈተንኩን፣ ምስ ድንግልናይ እውን የለኹን" ቀጸለትለይ። "ዝፈትዎ ነገር ንግሆ ምስ ስድራኻ ቡን ምስታይ እዩ። ኣነ ኸኣ ዝፈትዎ ነገር መስተን ሳዕስዒትን እዩ። ዝጸልኦ ነገር ምትላል እዩ። ኣነ ኸኣ ዝጸልኦ ነገር ህውከትን ዕግርግርን እዩ።" ከምኡ እንዳበልና እናሰሓቕና ዕላልና ክንዕምር ጀሚርና። እቲ ዝደለኽዎ ነገር ግን ክበጽሖ ኣይከኣልኩን። ሓሳበይ ነቲ ኣብ ውሽጣ ተደጒሉ ዘሎ ምስጢር ንምፍላጥ እዩ ነይሩ። ንምንታይ ምዃኑ ግን እንድዒ። ኩነታታ ግና ምስ ሕልሚ ምትእስሳር ከም ዘለዎ ስለ ዝተረዳእኹ፣ ነቲ ከምዚ ገይራ ኣብ ናይ መስተ ዓለም ንኽትጥሕልን ዝደፍኣ ነገር ክፈልጥ ተሃንጥየ ነይረ። ምናልባት እውን ትቕበሎ እንተኾይና ክምዕዳን ካብቲ ዘላቶ ዓለም ዕድል እንተረኺበ ኸኣ በብቑሩብ ከውጽኣ እውን ሽዑ ዝሰራዕኹ መደብ እዩ ነይሩ። ኣብ መንጎ ዕላልና ናብ ዓይኒ ምድሪ ስለ ዘምርሐት ምስ ተመለሰት ሓድሽ ዛዕባ ኣዳልየ ጸኒሐ። ክሓተኪ ባራኪ፣ ውላድ ኣለኪ ዶ? ሓደ ምጭው ቆልዓ ኣለኒ። ዕድለኛ ኢኺ'ሞ፣ ውላድ እኮ ውህበት እግዚኣብሄር እዩ። ምስ በልክዋ፣ ናተይ ግን ውህበት ሰይጣን እዩ ዝብል ዘሰንብድ መልሲ ሃበትኒ። ውላድ ሰናይ ነገር እዩ። ኩሉ ሰናይ ነገር ከኣ ካብ ፈጣሪ እምበር ካብ ጸላእ ሰናይ ዝኾነ ሰይጣን ክኸውን ኣይክእልን እዩ። ኣብ ገጻ ኣተኲረ ክጥምታ ምስ ተዓዘብኩ፣ መቸም ዝሓሰብካዮ ከይፈጸምካ ከተዕርፈኒ ኣይትኽእልን ኢኻ። ኩሉ ጋውላኺ እምበር ጋን ኮይኑኒ። ብኸመይ ኢኺ ንውላድኪ ውህበት ሰይጣን ኢልክኒ? ምስ በልክዋ፣ ናብ ገጸይ ንገለ ካልኢታት ድሕሪ ምጥማት፣ ካልእ እዋን ግዜ እንተረኺብና ኣስፊሐ ከዕልለካ እየ። ሕጂ ግና ነዛ ውህበት ሰይጣን እዩ ዝበልኩኻ ከነጽረልካ። ምስ በለትኒ፣ ኣዕሚቓ ብምስትንፋስ፣ ወደይ ካብ ዝኾነ ካልእ ሰብ እንተዝውለድ ምስ ተሓጎስኩሉን ምኾራዕኩሉን። ኣነ ግና ካብ ሰብኣይ ሓፍተይ እየ ወሊደ። ብምባል ንዓይ ኣብ ሓሳባት ኣጥሒላ ክትስዕስዕ ከይዳ። ፍቱዋት ተኸታተልትና፣ ቀዳማይ ክፋል እዛ ሓጻር ዛንታ ኣብዚ ይዛዘም። ኣብ ካልኣይ ክፋል ክሳብ እንራኸብ ስለ ምክትታልኩም ኣመስጊንና ንሰናበት። ሰሰናዩ።